ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን እትመንና። ሎሚ ኸዓ ሓደ ጋሻ ሒዝና መፂና ኣለና። ዶክተር ሰሎሞን ገብረድንግል በሃል። ዶክተር ኪንዮቲ ኣብ ናይ ሕክምና ዓለም ዘለዎ ኣበርክቶ፣ ሎሚ ኣብ ስፖርት ዘለዉ ንጥፈታትን ዘለዉ ድሕሪ ባይታ ንምፍላጥ ኢና ዕዱም ጋሻና ጌርናዮ ዘለና። ሰናይ ምክትታል ክገብረልና እንተንተመነኹ፣ ናብ መደብ የምርሓኩም። ዶክተር፣ ፈለማ ግዜና ኣኽቢርካ ኣብዚ ምምጻእካ ኣዝየ የመስግነካ። ከመይ ኣለኻ? ጽቡቕ ኣለኹ። ኣነ እውን ከምዚ ኢልኩም ኣኽቢርኩም ንዝዓደምኩምኒ ክብ ዝበለ ምስጋና የቕርብ ማለት እዩ። ኣስመራ ክንደይ ኢኻ ጌርካ? መዓስ ኢኻ መጺኻ? ኣስመራ ኣብ መጀመርያ ናይዚ ወርሒ መጺአ። ሕጂ ዳርጋ 28 መዓልቲ ገይረ ኣለኹ። ጽባሕ ናብ ተሰደድኩሉ ዓዲ ክስደድ እየ ማለት እዩ፣ ካልኣይ ግዜ። እስከ ቁሩብ እስከ ድሕሪ ባይታኻ ዶክተር ክንፈልጥ፣ መዓስ ኢኻ ኣብዚ ነርካ? ምስ ናይ ሕክምና ቁሩብ ምትእስሳር ተማሃርካሉ፣ መዓስ ኢኻ ወጺኻ? ካብ ኤለመንታሪ እንድሕር ጀሚርና ስጋዕ ሻሙናይ ክፍሊ ኣብ ሃገረሰብ እየ ተማሂረ። ድሕሪኡ ዕግርግር ኮይኑ ሻሙናይ ስጋዕ 12 ኣብዚ ዳህላክ ኣጋእዝያን ናይ ምሸት፣ ቀይሕ ባሕሪ ከኣ 12 ወዲኤ ማለት እዩ። 82 ንኣዲስ ኣበባ ዩኒቨርሲቲ ጥቁር ኣንበሳ ከይደ ኣብኡ ብሕክምና ተመሪቐ። ኣብቲ ግዜ እቲ ሕማቕ እዩ ነይሩ ኩነታት ናይ ኣስመራ። ሰብ ኣይብህጎን እዩ ነይሩ። ብዕጫ እዩ ናብዚ ዝምጻእ ነይሩ። እቲ ሕማቕ ዕድል ዘለዎ እዩ ናብዚ ዝመጽእ ነይሩ። ኣነ ብፍቓደይ መጺኤ ማለት እዩ። ስድራይ ኣሪጎም ስለ ዝነበሩ ኣለይ መለይ ክብሎም። ድሕሪኡ ኣብ ኣስመራ መጀመርያ ኣብ ቃኘው ስቴሽን ምስ ጦር ሰራዊት እየ ዝሰርሕ ነይረ። ድሕሪኡ መንጎ ናብ ኢተገመነን ወይ ከዓ መካነ ህይወት ኣብቲ ግዜ እቲ ትራንስፈር ገይሮምኒ። ስጋብ 94 ሰነ ኣብዚ የገልግል ነይረ። ሰነ 24፣ ሰነ 94 ንኣሜሪካ ከይደ ማለት እዩ። ካብ ሽዑ ስጋዕ ሕጂ ስደት እነብር ከም ህዝበይ ማለት እዩ። ጽቡቕ። ኣብቲ ናይ ሕክምና ጉዕዞኻ ኸ ኣብ ምንታይ ኢኻ ወዲእካ? ሕጂ እውን ኣብ ምንታይ ኢኻ ትሰርሕ ዘለኻ? እወ፣ ኣብቲ ካብዚ ክትውድእ ከለኻ ሓፈሻዊ ሕክምና ወይ ከዓ ጀነራል ፕራክሽነር ኮንካ ኢኻ ትምረቕ። ኣብዚ ክሰርሕ ከለኹ ግን ከም ናይ መጥባሕቲ ናተይ ስፔሻሊቲ ኮይኑ ዘይኮነሲ ድሌት ስለ ዝነበረኒ መጥባሕቲ እየ ዝሰርሕ ነይረ። ደሓር ንኣሜሪካ ምስ ከድኩ ናይ 3 ዓመት ተወሳኺ ኢንተርናል ሜድስን ሬዚደንሲ ዝበሃል ኣሎ፣ እሱ ትገብር። እሱ ምስ ወዳእኩ ከዓ ናይ ረኽስታት ሕክምና ወይ ከዓ ኢንፌክሽስ ዲዚዝ ብኡ ስፔሻላይዝ ንኽገብር ከዓ ተወሳኺ 2 ዓመት ማለት እዩ። ብድምር ኣብ ኣሜሪካ ምስ ከድኩ ናይ 5 ዓመት ትምህርቲ ወሲኸ ማለት እዩ። እቲ ቅድሚኡ ዝነበረ 8 ዓመት። ድሕሪኡ ከም ናይ ኢንፌክሽስ ዲዚዝ ስፔሻሊስት ወይ ፍወሳ ረኽስታት ስጋዕ እዚ ዝሓለፈ ሰነ ሰርሕ ነይረ። ሕጂ ጠጠው ኣቢለዮ ኣለኹ። ወይ ብኸፊል ክሰርሕ ወይ ሙሉእ ብሙሉእ ጠጠው ከብል ኣይወሰንኩን፣ ግን ሕጂ ብከምኡ እቲ ደረጃ በጺሐዮ ዘለኹ በዚ ናይ ዓድና ኣዘራርባ ጥሮታ ማለት እዩ። ጽቡቕ ዶክተር፣ ዝያዳ ሕጂ ንዓና ቆላሕታና ዝሰሓበ ኣብ ስፖርት ዘለካ ንጥፈታት እዩ። እወ። ሕጂ እስከ ድሕሪት ነዊሕ ዓመታት ክመልሰካ፣ ኣብዚ ከለኻ ኸ ምስ ስፖርት ከመይ ነይሩ ኢልካ፣ ኣብ ምንታይ ዓውዲ ትነጥፍ ነይርካ? እወ፣ ሕጂ ሻብዓይ፣ ሻሙናይ፣ ታሽዓይ እምበጋልያኖ እዩ ገዛውትና። ሓሓሊፍና ከምዚ ትወዳደር ነንሕድሕድካ ሙሽ ንጎይ ነይርና፣ ማይ ተመናይ ጫፍ በጺሕና ንምለስ። ግን ሳሕቲ እዩ። ድሕሪኡ ኣብዚ ከለኹ እታ ናይ መጨረሻ ዓመት 12 እንዳተምሃርኩ ብሽግለታ ገዚኤ ኣብ ጋንታ ኣቫንቲ ሓደ ዓመት ተወዳዳሪ ነይረ። ደሓር ዩኒቨርሲቲ ምስ ሓለፍኩ እሱ ተሪፉ ማለት እዩ። ኣዲስ ኣበባ ምስ ከድኩ ኣብ ዓመት 2 ወይ 3 ወርሒ ይጎይ፣ ካብቲ ጥቁር ኣንበሳ ቦሌ በጺሐ ምለስ፣ ግን ቀጻሊ ኣይነበረን። ከምኡ እውን ገንዘብ ከፊለ ጊዮን ሆቴል ዝበሃል ኣሎ፣ ኣብኡ እውን ምሕንባስ ተማሂረ ማለት እዩ። ንግሆ ንግሆ ከይደ ሓንቢሰ ምለስ ነይረ። ኣሜሪካ ምስ ከድኩ ብዙሕ ጀሚረዮ እቲ ጉያ፣ ግን ብርከይ ከሸግረኒ ጀሚሩ፣ ክሓብጥ ምስ ጀመረ ጠጠው ኣቢለዮ ማለት እዩ። ደሓር 2009 ሽዑ ወዲ 50 ዓመት ይኸውን ነይረ ማለት እዩ። ኣብ ትምህርቲ ከለኹ እታ መምህረይ ዝነበረት ጓል 65 ዓመት እያ ነይራ። ሶኒ ኢና ራውንድ ንገብር፣ ሕሙማት ንርኢ ነይርና። ኣነ፣ እሳ፣ ሓደ ከኣ ናይ ፋርማሲ ስፔሻሊስት። ክልቲኦም ክዛረቡ ከለዉ፣ ከመይ ነይሩ ማራቶን ኢልዋ። ለካሳ ሰንበት ማራቶን ጎያ ሶኒ ምሳና ራውንድ ትገብር ኣላ። ኦ ጽቡቕ ነይሩ ገለ ኢላቶ። እሱ ከዓ ኣነ ከዓ ተመዝጊበ ኣለኹ። ከተማ ኣሎ ሂውስተን ኣብ ቴክሳስ ሳን ኣንቶኒዮ ዝበሃል፣ ናይ ሳን ኣንቶኒዮ ማራቶን ክጎይ ተመዝጊበ ኣለኹ ኢልዋ። ሽኡ እንታይ ተረዲእኒ፣ ወይለይ ማራቶን ባ ተራ ሰብ ጎዮ እዩ ኢላ ሓሲበ እምበር ቅድሚኡ ማራቶን ክበሃል ከሎ ፕሮፌሽናል ጥራይ ዝጎይዎ። እቶም ኤሊት ራነርስ ወይ ጎየይቲ ናቶም ጥራሕ ናቶም ስራሕ ወይ ከዓ ደሓር ግን ሽኡ ንሽኡ ተመዝጊበ ማለት እዩ። ገንዘብ ከፊልካ ኢኻ ትምዝገብ። 6 ወርሒ እንዳተምሃርኩ ከለኹ ክጎይ ጀሚረ። ናይ መጀመርያ ናይ ሂውስተን ማራቶን 2009 ጎየ ማለት እዩ። ድሕሪኡ በቃ ከም ልምዲ ዓመት ዓመት ትገብሮ ነይረ ስጋብ 2017። ደሓር እንደገና ክሰንፍ ጀሚረ፣ ገዲፈዮ። ስጋዕ 2023 ቋሪፀ ነይረ። ካብ 2023 ግን ብድበዝሐ ሓደ ማራቶን ኣብ ዓመት ዘይኮነስ ዝያዳ ክጎይ ጀሚረ። ኣብ 2025 ሓሙሽተ ማራቶን ጎየ ማለት እዩ። ኣብ ዓመት ሙሉእ? እወ፣ ኣብ ዓመት ሙሉእ። ጥሪ ናይ ሂውስተን ማራቶን ጎየ፣ የካቲት ናይታ ንነብረላ ከተማ ውድላንድስ ትበሃል ናታ ጎየ። ድሕሪኡ መስከረም ኣብ ፖርትላንድ ትበሃል ከተማ ከይዳ ሓፍተይ ትነብረሉ እያ፣ ኣብኡ ጎየ። ድሕሪኡ እታ ትቕፅል ዘላ ወርሒ ሕዳር ማለት እዩ። ሕዳር ኢንዲያና ትበሃል ከተማ ናቶም ጎየ። ታሕሳስ ኣብ ሳን ኣንቶኒዮ ትበሃል ከተማ ጎየ ማለት እዩ። ሕጂ ከም ክስታይ ወሲደዮ፣ ንግሆ ንግሆ ተስኤ ወይ ጎይ ወይ ሕምብስ ወይ ከዓ ብሽክለታ ገብር ማለት እዩ። ሓንሳብ ነብስኻ ከምዚ ምስ ለመዶ ካብ ወፂእካ እውን ክትነብር ኣይትኽእልን ኢኻ። እዚ ራነርስ ሃይ ዝብልዎ ኣሎ። ከምዚ ድራግ ዝወሰድካ ክትጎይ ከለኻ እቲ ክስታይካ እቲ ናትካ ሙድ ብጣዕሚ ክስታይ ዝኸውን። እወ፣ ደሓር እቲ ጉያ ሕጂ ሳይንቲፊክ እዩ፣ ብሳይንስ እዩ ዝኸይድ። ቀደም ክትጎይ ከለኻ ስጋዕ ንልህልህ ሙሽ ንጎይ ትጸልኦ። ሕጂ ግን እቲ ጉያ እዚ ዞን 2 ዝብልዎ ኣሎ። ክትጎይ ከለኻ ሰዓት ከምዚ እንተልዩ እኳ ባዕሉ እቲ ዞን 2 በይ ምዃኑ በቲ ናትካ ናይ ልቢ ትርግታ ኣይርእየካ እዩ። እንድሕር እሱ ዘይብልካ ግን ክትጎይ ከለኻ ምስ ሰብ እንድሕር ሃሊኻ ክትዛረብ ክትክእል ኣለካ። እንድሕር ትልህልህ ሃሊኻ ክትዛረብ ኣይትኽእልን ኢኻ። ከምኡ እንድሕር ጌርካ እሞ ንሰዓት ሰዓት እንድሕር ክስታይ ጌርካ ጎይኻ ምስ ግዜ ፍጥነትካ እንዳወሰኸ ኸይድ፣ እቲ ናይ ልብኻ ትርግታ ከይወሰኸ። ሕጂ ነዊሕ ግዜ እንድሕር ጌርካዮ ብጣዕሚ ኢኻ ትፈትዎ። ጉያ ንጸልኦ ስለ ደድክመና እዩ። ክትዛረብ እንዳኸኣልካ እንድሕር ጎይኻዮ ግን ልክዕ ከም ዎክ እዩ። ዎክ ወይ ክትከይድ ከለኻ እንዳዕለልካ ጽቡቅ ይስምዓካ። ከምኡ ኸውን እቲ ጉያ ማለት እዩ። ሕጂ እሱ ገብር ማለት እዩ። ሕጂ ቅድሚ ምምፀይ ከዓ እዚኣ ናይ ሂውስተን ማራቶን ዕለት 11 ጥሪ ጎየ መፅየ ማለት እዩ። ኣብዚኣ ሕጂ እቲ ዝቐልጠፈ ግዜ ማለት እዩ። እቶም ቀንዲ ጎየይቲ ብ2 ሰዓትን 5 ደቂቕን ገለ እዮም ዝውድእዎ። እቲ ማእከላይ ኩሉ ሕጂ ኣብዚኣ ክንጎየ ከለና እቲ ሃፍ ማራቶን ሙሉእ ማራቶንን 38,000 ሰብ እዩ ዝጎይ። ካብዞም 38,000 9,000 ሙሉእ ማራቶን ጎይና ማለት እዩ። ሕጂ እቲ ማእከላይ ኩሉ ዕድመ ብ4 ሰዓትን ፈርቓን እዩ ዝውድእ እቲ ማእከላይ ክስታይ ካብ ኩሉ ዕድመ። ነዚ ክውድእ ከለኹ ሕጂ 3 ሰዓትን 51 ደቂቕ ወስዲ። በቲ ናተይ ዕድመ ምስቶም ምሳይ ዘለዎ ኣነ ኤሊት ራነር እየ ማለት እዩ። ዋላ ክትስራዕ ከለኻ እውን ኣብቲ ቅድሚትካ ትሰራዕ፣ ብክስታይካ ኢኻ ትስራዕ በቲ ግዜኻ። ብግዜኻ። ሕጂ እቶም ቀዳሞት ምስ ከዱ ኣብቲ ካልኣይ ግሩፕ ምስኦም ትስራዕ ማለት እዩ። ስለዚ እታ ናብዚ ስፖርት ወይ ናብዚ ጉያ ዘእተወትካ መዓልቲ ወይ እታ ዝፀለወትካ ኣጋጣሚ ሲ እቶም መሳርሕትኻ ተዛረብዋ እያ ናብ ከምዚ እትያትካ ዘላ። ኤግዛክትሊ፣ ትኽክል። ሕጂ እዚ ከዓ ንዛረበሉ ዘለና ሓንቲ ቃል እያ ንሰብ ትቕይሮ። ኣነ ኣይፈልጥን እየ ነይረ። እሶም ምስ ነገሩኒ ግን ይግበር የለ ፈትየዮ ማለት እዩ። እቲ ዘይፈልጥ ሰብ ዘሎ ሕጂ ክገብር ይኽእል እዩ። ርግፀኛ እየ ነዚ ዝረኣዩ ፅባሕ ንግሆ ይግበር ኢሎም ዝጎዩ ብዙሓት እዮም። ቅድም ከምዚ ከማይ ናይቶም ቀልጢፎም ዝጎዩ ገይሮም ዝሓስቡ ዝነበሩ። ስለዚ ሓንቲ ቃል እያ። ኣብ ልዕሊኡ ኣነ ነዚ ወዲ 67 ዓመት ኮይነ እየ ዝጎዮ ዘለኹ። ዝበዝሕ ሰብ 50 ገለ ምስ በጽሐ ኣሪግና እንዲና ገለ ዝብል ክስታይ ኣለዎ። ሕጂ ነቶም ኣብ ዕብየት ዘለዉ እንተኽኢሎም ከምዚ ክገብሩ፣ ግን ናይ ግድን ከምዚ ክገብሩ ይብሎም። ተሲእካ ክትንቀሳቐስ ካብ ስፖርት ዝበልጽ መድሓኒት የለን ንጥዕናኻ። ናይ ስፖርት ጠባያት፣ ስነ ኣተሓሳስባ ከም ዝበልኩኻ ከዓ ዋላ ከምዚ ዲፕረስድ ኮንካ ጸኒሕካ ጎይኻ ምስ መጻእካ ኩሉ እዩ ትቕየር። እወ ሕጂ ኣብ ኩሉ እዩ ዝሕግዘካ፣ ምስ ደቅኻ፣ ምስ ሓዳርካ። ከምኡ ዓይነት ናይ ስፖርት ጠባይ ከተሕድር ከለኻ እቲ ሕማማት ግደፎ፣ ግን እቲ ናይ ማሕበራዊ ናብራ እውን ይመሓየሽ እዩ። ብፍላይ ትፋለጥ ኮንካ እንድሕር ትጎይ ኮንካ፣ ምሳሌ ኣሎ ብትግርኛ፣ ካብ ምስ ጸልኦ መኣድስ ምስ ትፈትዎ መንገዲ ዝብል ኣሎ ኖ። ብጣዕሚ ኢንጆየብል እዩ፣ ደሐጉስ። ብፍላይ ጉያ ብዙሕ መሳርሒ የድልዮን እዩ፣ ጫማ ጥራሕ። ካልእ እንድሕር ብሽግለታ ክትገዝእ ኣለካ፣ ምሕምባስ እንድሕር ኮይኑ ናይ ኣባልነት ክትከፍል ኣለካ ብስዊሙ። ሕጂ እሱኢታት ይግድበካ እዩ። እዚ ግን ጅስ ቁምጣኻ ጌርካ ምውፃእ እያ። ንጥዕና ዘለዎ ረብሓ ከዓ ዓብዪ እዩ። እወ። ፅቡቅ። ድሕሪ እቲ ዝበልካና ዓመታት ኣብ ነፍሲ ወከፍ ዓመት ሓሓንሳእ ትጎይ ነርካ። እወ። ኣብ 2025 ግን ሓሙሽተ ጎይኻ። እወ። ሕጂ ወላ በቲ ዓይኒ ፕሮፌሽን ተሪኢኻ ሓደ ኣብ ስሩዕ ውድድር ዘሎ ኣትሌት ማራቶን ተወሓደ ሓንሳእ ምስ ጎየ ሰለስተ ኣርባዕተ ወርሒ ክዕርፍ ኣለዎ እዩ ዝበሃል። እወ። እቲ ነፍሱ ክሕደስ ወይ ሪካቨር ክገብር። እወ። ግን ኣይከብደካ ንዓኻ ሓሙሽቲኡ? ወዲእካዮ ዲኻ ሓሙሽቲኡ? እወ እወ። ድገርመካ ካብ መጀመርያ እዚአን እንድሕር ሰሪዕካየን ግዜ እንዳተመሓየሸ ይመጽእ እዩ። ጥራሕ እዛ ናይ መጨረሻ ናይ ሳን ኣንቶኒዮ ዝነበረት ብ3 ሰዓትን 50 ደቂቕን ክውዳእ ኢለ ኣትየ፣ ዓቐበት በዚሕዎ። እቲ ቦታ ሲ ኣይተጸበኽዎን። እሱ ሕጂ 4 ሰዓትን 15 ወሲድለይ። ኣብ ኢንዲያና ክጎዮ ከለኹ ግን 3 ሰዓትን 55 ደቂቕ ወሲድለይ ነይሩ። ሕጂ ኣብ ከምኡ ምስ ኣተኻ ድመርሓካ ክስታይ ኣሎ። ሕጂ እቲ ኣብ ዓለም እተን ጎየይቲ ናይ ማራቶን ክጎይወን ዝደልዩ ሲክስ ስታር ዝበሃላ ማራቶንስ ኣለዋ። ቶኪዮ ኣሎ፣ በርሊን፣ ሎንደን፣ ኣብ ኣሜሪካ ከዓ ቦስተን፣ ኒውዮርክ፣ ቺካጎ። እዚአን ሕጂ ኩሉ ሰብ ክውደአን እዩ ዝደሊ። ግን ትም ኢልካ ኣይትኣትወን ኢኻ። ከም በዓል ሎንደን ናይ ቶኪዮን ገንዘብ ከፊልካ ክትኣቱ ኣለካ። ምክንያቱ እቲ ብሎተሪ ዝመፅእ ወይ ከዓ እቲ ብዕድሜኻ ዝደልይዎ ፍጥነት ብጣዕሚ ክትበፅሖ ዘይትኽእል እዩ። ኒውዮርክን ቺካጎን ግን ክበፅሐን ይኽእል ነይረ። ኒውዮርክ 3 ሰዓትን 45 ክውድኦ ኣለኒ። ቺካጎ 3 ሰዓትን 55 እዩ። ናይ ቦስተን 4 ሰዓትን 5 ደቂቕ ናተይ ዕድመ ማለት እዩ። ሕጂ ብዛ ዝሓለፈት ንቦስተን ኳሊፋይ ገይረ ማለት እዩ። ንቺካጎ ኳሊፋይ ገይረ። ሕጂ ተመዝጊበ ጥራሕ እየ። እታ ሬጅስትሬሽን ክትክፈል ከላ እቲ ገንዘበይ ከፊለ ይጎይ ማለት እዩ። ኒውዮርክ ኣይበፃሕኳን። 3 ሰዓትን 51 ገይረ፣ ግን 3 ሰዓትን 45 ደቂቕ ክውዳእ ነይርኒ። ሕጂ ናይ ኒውዮርክ ብሎተሪ እዩ። ወደይ ሎተሪ ኣትዩለይ መልሲ ጽበ ኣለኹ ማለት እዩ። እታ ሎተሪ እንድሕር በፂሓትኒ ሳውን ክጎያ እየ ማለት እዩ። እቲ ዝበልካዮ ግን ከም ዝገበርካ ነቶም እቲኦም ጎየይቲ ንክስታይ ዝኸዱ እቲ ፍጥነት ናቶም ዘገርም እዩ። ኣብ ሰዓት ሲ 21 ኪሎ ሜተር 2 ሰዓት ደይ ምቁራፅ እዮም ዝጎዩ። ከምዛ ዓይነት ናይ ሰውነት ክስታይ ዕረፍቲ ድልዮ እዩ። እዚ ናተይ እቲ ዝበዝሕ ሰብ ንምውዳእ ጥራሕ እዩ ዝኸይድ። ዋላ እቲ ግዜ እንተበልካ እውን ቁርብ ብዓቕምኻ ኢኻ እምበር፣ ሕጂ ወርሒ ኣኽለኒ ነይሩ ንዓይ ሪከቨር ንክገብር። ምክንያቱ ጥቅምቲ፣ ሕዳር፣ ታሕሳስ፣ ጥሪ ጎየ ማለት እዩ፣ ኣርባዕቲኡ ወርሒ። ኩሉ ከዓ እቲ ግዜ እንዳተመሓየሸ ከይድ ነይሩ። ስለዚ ነብሰይ ፃወረሉ ማለት እዩ። ፅቡቅ። ኣብ 2026 እዛ ኣቲናያ ዘለና ዓመት ሓንቲ ጎይኻ ኣለኻ። ፍሉይ ማለት ካብተን ናይ ዝሓለፋ ፍልይቲ እያ። ብዕላማ ወይ ሓደ ዓብ ዕላማ ኢኻ ጎይኻ፣ ከመይ እያ ነይራ? እወ፣ ሕጂ እዚ ማራቶን ናይ በዓል ቦስቶን ኩሉ እቲ ኣብ ኣሜሪካ ዝግበር ማራቶናት ሰባት ስለ ኢሎም ይጎዮም ንቻሪቲ። ንኣብነት ሓንቲ ሰብ ናይ ጡብ መንሽሮ ሃልይዋ ተሓኪማ እንድሕር ሓውያ ወይ ቤተሰባ እንድሕር መይትዋ፣ ነቲ ናይ መንሽሮ ሪሰርች ዝገብሩ፣ ምርምር ዝገብሩ፣ ነቲ ናቶም ፋውንዴሽን ኣስተዋፅኦ ትገብር ማለት። ሕጂ እንታይ ኢኻ ትገብር? ስለ ጡብ ካንሰር ጎይ ኣለኹ እሞ ንትፈልጦም ነቲ ፋውንዴሽን ገንዘብ ሃቡ ትብሎ ማለት እዩ። ሕጂ ኣነ ክጎዮ ከለኹ ለብ ዘበን እስኪ ደይንፍትኖ፣ ናህና እውን ስንኩላን ኣለውና። እታ ማሕበር ከ ኣላትና፣ ሓበን ኤሪ ትበሃል። ኣብ ስራሕ ከለኹ 30 ዓመት ይኸውን ኣብቲ ዓዲ፣ ዳርጋ ኣብዚ ቴሌፎነይ ናይ ሓደ 700 800 ሓኻይም ቁፅሪ ስልክን ሽምን ኣለኒ። ኣብ ልዕሊኡ ፈተውተይ ኣዕሩኽተይ ገለ ኩሎም ኣለዉ። ሕጂ እንታይ ኢለ መልእኽቲ ፅሒፈ፣ ኣብዚ ዕድመይ ኣብዚ ዓመት እዚ ኣብ ዝሓለፈ ዓመት ሓሙሽተ ማራቶን ሓደ ከዓ እዚ ኣይረንማን ሬስ ዝበሃል ገይረ፣ ፍሉይ ክእለት ወይ እቲ ናተይ ጀነቲክስ ንኸምኡ ብተፈለየ ዝፈቅድ ኮይኑ ዘይኮነሲ ነብሰይ እቲ ዝግባእ ከም ዝግባእ ስለ ዝኮስኮስክዎ ኣብዚ ዕድመ እዚ ከምዚ ክገብር ክኢለ። ኣነ እንድሕር ገይረዮ ንስኻትኩም ከዓ ክትገብርዎ ትኽእሉ ኢኹም ትብል ሓንቲ ፓራግራፍ። ድሕሪኡ ሕጂ ግን ብፍላይ ዕለት 11 ስለ ስንኩላትና ኢለ ይጎይ ስለ ዘለኹ እታ ቁፅሪ ስልኪ ገንዘብ ክህቡላ ዝኽእሉ ኣብኡ ገይረ፣ በዚኣ ጌርኩም ሓግዙኒ ንስንኩላትና ክንሕግዝ ኢለ ዘርጊሐዮ ማለት እዩ። ዳርጋ 500 ገለ ዝኸውን ቴክስት መሴጅ ሰዲደ ማለት እዩ። እሱ ጥራሕ ክገብር ዝውዕል ነይረ። ዳርጋ ንክልተ ሰሙን ካልእ ስራሕ ኣይነበረንን። ደሓር መመሊስካ ክትዘኻኽሮም ኣለካ። ኣብቲ ዝሰርሓሉ ሆስፒታል ምሳሕ ንበልዓሉ ቦታ ኣሎ፣ ኣብኡ ክመፁ ከለዉ ከዛርቦም ኣለኒ። ሕጂ ኩላቶም ብጣዕሚ እዮም ክስታይ ዝገብሩ ነይሮም። ክጅምር ከለኹ ጎል ክህልወካ ኣለዎ። እቲ ሽቶ ክንደይኻ ክዋፅኣልካ ትደሊ? 2000 እየ ዝሓስብ ነይረ። ደሓር ነዊሕ ከይከድኩ ሓንቲ ኣብኡ ትሰርሕ ፀቢቖ ናይ ቀርባኔ ናይ ቅርጥማት ሓኪም እያ፣ 2000 ዶላር ዶኔት ገይራ ማለት እዩ። ጎረቤተይ ኣሎ ሓደ ሃብታም ሰብኣይ፣ እሱ እውን 1000 ሂቡ። ካልኦት ሓበሻ ኣለዉ፣ ሓደ 2000 ሂቡ። ሓፍተይ እውን ኣላ 1000 ሂባ። ካልኦት 500፣ 600፣ ዳርጋ ካብ 85 ስጋዕ 90 ካብ ሚእቲ እቲ ገንዘብ ካብቶም ወፃእተኛታት ህንዲ፣ ጸዓዱ ገለ ይመጺኡ። ደይተጸበ ኮይኑ ነይሩ። 500፣ 300፣ 200 ኣብዚ ኣሎ። ሕጂ እቲ ክመጽእ ከሎ እቲ ክስታይ ናባይ ስትሪም ገብር፣ እቲ ገንዘብ ናብኡ ኣቱ፣ እቲ መልእኽቲ ግን ናባይ ይመጽእ። እወ፣ ዘደንቕ እዩ ነይሩ። ኣብ መጨረሻ ኣነ ስጋዕ ዝመጻእኩሉ 30,500 ዶላር ተኣኪቡ ነይሩ። ኣብዚ ምስ መጻእኩ ምስ ናይ ስንኩላን ተዘራሪብና፣ እቲ ኣብ ቲቪኤን ሬድዮ ዋላ ኣብ ጋዜጣ ወፂኡ ዝነበረ ወፂኡ ማለት እዩ። ሕጂ እቲ ፍሉይ ዝገበሮ ናይዚ ነቲ ማሕበርሲ ከመይ ጌርና ኢና ከነሰስኖ ንኽእል፣ ስንኩላትና ሲ ከመይ ጌርና ኢና ክንሕግዞም ንኽእል? ብዙሕ ነገር ዝኸፈሉ እንድዮም። ድንጋፀ ናህና ናብቶም ስዋኣትን ስድራ ስዋኣትን እዩ ነይሩ። ንሳቶም ግን ብሂወት ስለ ዝኣተዉ ከም ዕድለኛታትን ከም ጥዑያትን ጌርና ኢና ሓሲብናዮም። መንግስቲ ብዓቕሙ ይገብረሎም ኣሎ፣ ግን ኩሉ ናቶም ድሌት መንግስቲ ክሽፍኖ ኣይክእልን እዩ። ሕጂ ዶክተር ሃይለ መዝገበይ ነዚ ማሕበር መስሪትዎ። ኣብዚ ምስ መፀ ከመይ ጌርካ እቲ ነዃላት ይዕበስ ብዝብል ኣብኡ እዛ ማሕበር እዚኣ ተመስሪታ። ሕጂ ብኩሉ ከተማታት ንዝርግሓ ኢና ዘለና። እቲ ዓላማ ከምዚ ሕጂ ኣነ ደዋፃእኮ ሓደ ግዜ ሂብካ ገንዘብ ዋጋ የብሉን፣ ቀጻልነት የብሉን። እቲ ብቐጻልነት ንሓስቦ ዘለና ነፍሲ ወከፍ ኤርትራዊ ፍቓደኛ ዝኾነ 15 ዶላር ብውሕድ ወርሒ ወርሒ ኣብቲ ክንከፍል ከለና እቲ ቢል ዝበሃል ናይ ኤሌክትሪክ ናይ ገለ ኣውቶፔይ ኢና ንገብሮ። ካብቲ ናትካ ኣካውንት ወርሒ ወርሒ ባዕሉ እዩ ዝኸይድ። ከምኡ እንድሕር ጌርናዮ ንሓደ ሰብ ኣብ ዓመት 180 ዶላር እያ ትመፅእ። ብዙሕ ኣይኮነን። ኣብ ስታርባክስ ኣብዚ እንዳ ሻሂ ገለ ኣቲኻሲ ክልተ ኮንካ ኣብ ሓንቲ ጣውላ ካብኡ ንላዕሊ ኢኻ ኣውፂእካ ትወፅእ ማለት እዩ። ሕጂ እዚ እንድሕሪ ብቐጻሊ ክኣቱ ተኻኢሉ ትደድልዮም ደበለ ኩሉ ካብቲ መንግስቲ ወፃኢ ክግበረሎም ይኽእል እዩ። ብዕድመ እንዳሸንገሉ ክኸዱ ከለዉ እቲ ተወሳኺ ሕማማት ሽኮር፣ ብዝሒ ደም፣ ስትሮክ፣ ናይ ልቢ ሕማም ይብድሆም እዩ። እቲ ቴክኖሎጂ ቅድም ተዋህበቶም ዊልቸር ምስዚ ሓርፋፍ መንገዲ ጎማ ድዩ፣ ቀልጢፉ እዩ፣ 10 ዓመት ከማን ኣይጸንሕን እዩ። ቀጻሊ መተካእታ ኣድልዮ። ከምኡ እውን ሕጂ ቴክኖሎጂ ደምጽኦ ዝያዳ ከንቀሳቕሶም ዝኽእል ካልእ ካልእ ነገራት ክግበረሎም ይኽእል እዩ። ኢድ፣ እግሪ፣ ዓይኒ ክንትክኦ ኣይንኽእልን ኢና፣ ከይዱ እዩ። ክንገብሮ ንኽእል ግን ከመይ ገይሮም ምቹእ ናብራ ክነብሩ ክእሉ ኣብዚ ዕድመ እዚ። እዚ ኩላህና ክንገብሮ ንኽእልን ናይ ኩላህና ከዓ ሓላፍነትን እዩ። ሕጂ ኣብኡ ምስቲ ማሕበር እነጥፍ ማለት እዩ። ተስፋ ገብር እዚ መልእኽቲ እዚ ወፂኡ ኩሉ ሰብ ኢደይ ኢደይ ኢሉሲ እቲ ማሕበር፣ ደሓር እታ ሎጎ እቲ ኣበይ ከም ዝኸዱ ከነሪኦም ንኽእል ኢና። ኣብ ከከተምኡ ቻፕተር ክንምስርት ኢና ንፍትን ዘለና። ነቲ ኩሉ ነቲ ሕብረተሰብ ንክንበፅሖ። ሕጂ እቲ ዓበይ ዓላማ እሱ እዩ ዘሎ። ንስንኩላትና ከመይ ጌርና እቲ ዝግብኦም ክብሪ ምንክብኻብ ክንገብረሎም፣ ከምቲ እሶም ዝገበሩልና። ኣነ ንስኻን ኣብዚ ኮፍ ኢልና ዘለና፣ እዚ ሰላም እዚ ንድሰተሉ ዘለና፣ ብኢዶም ብእግሮም ብህይወቶም ተኸፍለ እዩ። ብጣዕሚ ጽቡቕ ዶክተር፣ ቅዱስ ሓሳብ እዩ። ኣብቲ ትኽነብሮ ዓዲ ምስ ተመለስካ ካብ ዝያዳ ሰሪሕካ ሓደ ርኡይ ለውጢ ክተምጽኻ ተስፋ ንገብር። ፈጣሪ ሓጉስኩም ንኹላትኩም። ግብረ መልሲ እሞ ከመይ? ማለትሲ ኣብዚኻ ዘለኻ፣ ወላ ኣብዚ ዘሎ ግብረ መልሲ ከመይ? ብኡ ኸኣ ምናልባት ሰሚዖሞ ተኾይኖም ገለ ዝመጻካ ግብረ መልሲ ከመይ ኣሎ? ኣብዚ እኳ ብጀካ እቲ ኣብ ቴሌቪዥን ዝረኣየ ወይ ኣብ ጋዜጣ ዝረኣየ ክትሓልፍ ከለኻ፣ ኦ ሪኤካ ነይረ ገለ ዝብል እንተዘይ ኮይኑ፣ ኣብ ወጻኢ ሕጂ እቲ ናይ ኢንተርኔት ገለ ስለ ዘየሎ ሕጂ እዩ። የለን። ምናልባት ንስኻትኩም መስ ኣውጻእኩሞ፣ እቲ ናይ ቲቪ ኤር ሬድዮ ገለ እውን ስጋዕ ክንደይ እዩ ዝርጋሐ ዘለዎ ዝሪኦ ሰብ ኣሎ። መብዛሕትኡ እቲ መንእሰይ ዋላ እቲ ህዝቢ ግን ሕጂ ኣብ ዩቲዩብ እዩ ተጸሚዱ ዝውዕል ዘሎ። ሕጂ እቲ ዓላማ ናይዚ እውን ንኡ ንምቅላሕ እዩ። እቲ ሰብሲ ንክፈልጦ ንምውዕዋዕ እዩ ዝግበር ዘሎ ማለት እዩ። So ምስ ከድኩም ክሪኦ እየ ማለት እዩ። ኣብ ፈንቅል ብምኽንያት መበል 36 ዓመት ዝኽሪ ስርሒት ፈንቅል እውን ኣብታ ናይ ፍርቂ ማራቶን ናይ ምብራቕ ኣፍሪቃ ተኻየደት ናይ ደቂ ተባዕትዮ ጉያ ተሳቲፍካ ነርካ ኢኻ፣ ርእየካ ነይረ ኣብኡ። ከመይ ነይራ እቲ ኣጋጣሚ፣ ከመይ ነይራ? ብኡ ከምዚ ኢሉ ጎዩ ወዲ 67 ዓመት ገለ ዝሰምዑ ሰባት እውን ዓንቶ ኣቐዳም ኢልካ ኣዕሊልካና ነርካ። ምስቲ ዕድሜኻ ብንጻርስ ልምድ ኣይጸንሐን ኣብዚ ዓድና ወዲ 37 ዓመት ማራቶን፣ ፍርቂ ማራቶን ክጎይ። እዚኣ እውን ንኹላትና ኣስተምህሮ ትኾን እያ። ነቲ ዝበልካዮ ዓንቶይሲ ወዲ 50 ምስ ኮንካስ ዝኣረካ ኮይኑ ይስምዓካ ዝበልካዮ፣ ወይ እስኻ ወዲ 50 ኢኻ ናብ ስፖርት ወይ ናብዚ ጉያ መጺኻ እሞ ዕድመስ ቁጽሪ ምዃኑ ዘረድእ እሞ ገልጸልና ንስኻ። ሕጂ ከመይ መስለካ? ዕድመና ኣነ ፈትየ ጸሊኤ ንዓመታ ወዲ 68 ዓመት ክኸውን እየ። ግን እዚ እቲ ክሮኖሎጂካል ወይ ብቁጽሪ እዩ እቲ ዕድመ። እቲ ናትካ ናይ ፊትነስ ወይ ናይ ብቕዓት ዕድመ ግን ከተውርዶ ትኽእል ኢኻ። ሕጂ ኣብዚ ሰዓት የርእየካ እዩ እቲ ናትካ ፊትነስ። ሕጂ ናተይ በቲ ዳታ ኣኪቡ እቲ ዝገብሮ ከም ወዲ 55 ዓመት እዩ ደርእየኒ። ክጎየ ከለኹ ማራቶን ግን 9000 ሰባት ሙሽ ነይሮም። ካብቶም 9000 ሰባት መበል 2000ን ገለን እየ። እቶም ክልተ ሲሶ ኩሎም መንእሰያት ድሕሪ እዮም ኣትዮም። ሕጂ ብኸምኡ እንድሕር ኣወዳዲርካዮ እቲ ናይ ቁጽሪ ዕድመ ዳርጋ ትርጉም ኣይህልዎን እዩ። እዚ ሕጂ ንኹላህና ተዋህበ ዕድል እዩ። እንድሕሪ ኤክሰርሳይስ ጌርካሲ ዕድሜኻ እቲ ብቕዓትካ ንታሕቲ ከተውርዶ ትኽእል ኢኻ። ኣብ ፈንቅል ኣብዚ ምስ መጻእኩ ኣይፈለጥኩን ነይረ ከም ትግበር። ደሓር ሓሙስ እዩ፣ ዓርቢ ይመስለኒ ነይሩ። ዓርቢ ምስ በሉ ከይደ ማለት እዩ። ተጸበኽዎ ከምቲ ናይቲ ዝነብረሉ ዓዲ ማራቶን ክበሃል ከሎስ ናይቲ ከተማ ሰብሲ ብምሉእ እዩ ዝጎይ። ሕጂ እንታይ እዮም ዝገብሩ? ግዜ እዮም ብሎክ ዝገብሩ። ንኣብነት ፍርቂ ማራቶን እንድሕር ኮይኑ እቲ መንገዲ ን4 ሰዓት እዩ ዝተሓዝ። እቲ ሰብ ሽኡ ዎክ ገይሩ ዝውድኦ ኣሎ ብዘገምታ ዝጎይ ኣሎ። ግን ነቲ ህዝቢ ንምስታፍ ዝግበር እዩ። ኣብዚ ግን እቶም ካብቲ ሕብረተሰብ ዝመፁ ሓንቲ ዙርያ ነይራ ማለት እዩ። ናይታ ፍርቂ ማራቶንስ ፍርቂ እያ ነይራ። ኣነ ክልተ ሰባት ካብ ዓዲ እንግሊዝ ዝመፁ ሰለስቴና ምስቶም ጎይት ኢና ጎይና። ርግፅ ምስኦም ክሳይ ክንገብር ኣይንኽእልን ኢና። እቶም ብፆተይ ተሪፎም ማለት እዩ። ድሕሪ ሓደ ዙር ኣነ ወዲአዮ ማለት እዩ። ኣብቲ ካልኣይ ዙር ግን እቶም ቀንዲ ጎየይቲ ምስ ሓለፉ እቲ ዳይሬክሽን ወይ መንገዲ ዝመርሓካ ማይ ደስትዩኻ ኩሎም ተላዒሎም ከይዶም። ክበፅሕ ከለኹ ኣብቲ መወዳእታሲ 50 ሜትሮ ክተርፈኒ ከሎ እዚ ናይ ሃገራዊ መዝሙር ይዝመር ነይሩ፣ ጠጠው ክብል ነይሩኒ። ድሕሪኡ ኣትየ እቲ ክስታይ ገይረዮ። ግን ነቲ ሰብ ሲ ከም ምሳሌ ከም ዝግበር ከምታ ኣነ ደይፈልጣ ነይረ፣ ንሳቶም ከዕልሉ ከለዉ ድፈለጥክዋ፣ ኣብዚ ከዓ ብዙሕ ሰብ ከምኡ ክፈልጥ እዩ ማለት እዩ። ምናልባት ንዓመታ ብካብዚ ዝዓቢ ኩሉ ሰብ ደሳትፍ ኮይኑ ንክስራሕ ተስፋ ገብር። እቲ ሰብ እውን ከም ምሳሌ ዓቢኡ ንእሽትኡ ክመፅእ እምበር እቲ ኣሰራርሓ ኣብዚ ቁሩብ ፍልይ ዝበለ እዩ። ግን እቲ ዌዘር ክላይመት በዳሂ ነይሩ፣ ብጣዕሚ ሙቐት ነይሩ፣ ደሓር ፀሓይ ነይሩ፣ ግን ወዲአዮ ማለት እዩ። ልሙድ ኣይኮነን። ኣነ ከም ይከታተሎ እንዲ ኣብዚ ከም ዝበልካ ኣብዚ ዓድና ከምቲ ንስኻ ትሪኦ ወይ ኣብ ዝተፈላለዩ ናይ ማራቶን ዝግበረሉ ውድድራት ንሪኦ ኣሽሓት ሰባት ብዙሕ ኣይሳተፍን እዩ ኣብዚ ዓድና። ኣሎ እቲ ናይ ማስ ስፖርት ዝበሃሉ ግን ብዙሕ ኣይኮነን። ቅልጥፍ ኢሉ እዩ ዝብል ዝውድኦ ገለስ ኣይትርእን ኢኻ። ከም ንስኻ ግሚትካ ዝመፃኻ ዘይክኸውን ይኽእል እዩ። ከምዛ ንስኻ ሕዚ ዝበልካያ ግን እቲ ፅልዋ ቀስ ብቐስ ይዓቢ ክኸውን፣ እዛ ናትካ ዝገበርካያ እውን ሓንቲ ወላ ንውሓደ ክልተ ሰለስተ ሰባት ተፀልያ እውን ንዓመታ ከምኡ እናበለ ይዓቢ ክኸውን። እቲ ዕላል ግን ነይራ ወዲ 67 ዓመት ወዲኡ ምስ ሰምዑ ኣብ ዕላልሲ ኣይኣመኑን። ሓደ ዝመስከረልካ ሰብ ነይሩ። ኣብ መርዓዮም ኮፍ ኢሎም ወዲ ሓትነይ ዝወለዶ ምስኦም ነይሩ። ሕጂ እቲ ዜና ምስ ረኣዩሲ ኣብ ናይ ፈንቅል ወዲ 67 ሲ ፍርቂ ማራቶን ጎዩ። ኣይ ሓሶት እዩ። ከመይ ወዲ 67 ዓመት ዳ ማራቶን ዝጎይ ገለ ኢሎም ሲ ይከራኸሩ ነይሮም። ሕጂ ኖ ፈልጦ እኮ እዩ ምስ በሎም፣ ወይ ንስኻ ትፈልጦ እንተኾንካስ ሓቂ እዩ። እሱ እዩ ሕጂ እቲ ካብኡ እዩ ዝብገስ። ወዲ 67 ዓመት ኣብ ሕብረተሰብና ሲ ብዙሕ ገለ ገለ ህልው ይኾኑ እዮም ኣብ ጂም ዝንቀሳቐሱ እምበር ኣብ ጉያ ከም ናትካ ኣብቲ ዓበይቲ ውድድራት ሞ ከዓ ዝሳተፍ ገለስ እንድዒ ኣይሰማዕናን ኣይረኣናን። ካብ ጉያ መውፅእ ከዓ ክንብል ኣብ ቁሩብ ከዓ ንድሕሪት ክመሰካ ሓደ 8 9 ዓመታት 2008 ከዓ ከምዚ ስካይ ዳይቪንግ ዝበሃል ጌርካ 2008። ስካይ ዳይቪንግ ምናልባት ብትግርኛ ትርጉም ኣቢልና ክንገልፆ ተኮይና እቲ ካብ ላዕሊ ምብራር ገለ ክንብሎ ንኽእል ኢና። ጃንጥላ ምውራድ ገለ እዩ። ባዕልኻ ዝያዳ ተስፋሕልና ከመይ ነይራ እታ ኣጋጣሚ? እዋ እዚ 2018 እዩ ነይሩ። ሓደ ሓደ ግዜ ትገብሮ እንድሕር ጠፊኡካ ዋላ ሞት ኢኻ እውን ትገብር። ክስታይ ኣለን እዚ ፍርሒ ናይ እዚ ፎብያ ድብሎ ናይ ኣብዚ ዚንጎ እንድሕር ወፅኤ ናይ ሃይት ናይ ሃይት ኣለኒ፣ ንታሕቲ ክርኢ ይክእል። ሕጂ እንታይ ሓሲበ፣ ከመይ ገይረ ነዚ ክብድሆ ክእል ኢለ፣ ደሓር እስኪ ስነይ ነኺሰ ክኸይድ ኢለ ተመዝጊበ። ገንዘብካ ምስ ከፈልካ ንድሕሪት የለን። ኦኬ፣ ከፊልካ ኢኻ ክትኣቱ። ያ ገንዘብ ግን ድገርመካ ዋላ ማራቶን እውን ገንዘብ ማራቶን። ሕጂ ናይ ሂውስተን ማራቶን ክትጎይ ካብ 160 ቅድም እንድሕር ተመዝጊብካ፣ እንድሕር ደንጒኻ ከዓ ስጋዕ 220 ትኸፍል ማለት እዩ። ናይ ስካይ ዳይቪንግ ብተፈልየ ክስታይ ግን ከምቲ ተሓስቦ ክቡር ኣይኮነን። 360 ዶላር ጥራሕ ከፊለ። ደሓር ምናልባት ኣብ ተንቀሳቐሲ ክስታይ ትርእይዎ ትኾኑ። ከይደ ኣብታ ነፋሪት ኢኻ ትስቀል። እታ ነፋሪት 1400 ፊት ክንደይ እዩ ብክስታይ ላዕሊ ኢኻ ትኸይድ። ልዕሊ ደበና። እቲ ምዝላል ኣይኮነን እቲ ቀንዲ ደፍርሓኒ። ኣብታ ነፋሪት ምስ ደየብኩ ኣብታ ድሕሪ ማዕፆ እየ ኮፍ ኢለ ነይረ። ሕጂ እቲ ማዕፆ እስካዕ ላዕሊ ንበፅሕ ክፉት እዩ ነይሩ። ሕጂ እቲ ሲት ቤልት ከምዚ ናይ መኪና ኣይኮነን። በዚ ምስቲ ትኽደኖ ክዳን ምስቲ ኮፍ መበሊ እዮም ዘተሓሕዝዎ። ሕጂ ተኣሲርካ ከም ዘለኻን ከም ዘየለኻን ኣይትፈልጦን ኢኻ። ሕጂ ገልጠም እንድሕር ኢላ ነቲ ማዕፆ ሒዘ ታሕቲ እንድሕር ርኢኻ ዕግርግር ይብለካ። ትፈርሕ ኢኻ ክስታይ። ደሓር ኣብ ተወሰነ ግዜ ዓፅዮሞ ማለት እዩ። ደሓር ንበገስ ዝብለካ በቃ ምስ ወፃእካ ካብቲ ነፋሪት ኣይፍለጠካን እዩ ድብለካስ ክትሪኦ ካብቲ ስእሊ ትዛረብ ኢኻ ኣየስማዓካን እዩ። ኣይስማዕን እዩ። ድፍለጠካ እንታይ እዩ፣ እዚ ቆርበትካ ተላሒፁ ከይድ ይደሎ እቲ ንፋስ። ምሒር ንፋስ ብርቱዕ። ክትወርድ ከለኻ መጀመርያ ዳርጋ 120 ማይል፣ 160 ኪሎ ሜትር ኣብ ሰዓት እወ ኢኻ ክስታይ ትገብር። ግን ትወርድ ዘለኻ ኮይኑ ይስማዓካኒ ብጀካ እቲ ንፋስ። ንምንታይ እዩ፣ መኪና ክትከይድ ከለኻ ህንፃታት ኣግራብ ክኸይድ ከሎ እቲ ሪላቲቪቲ ዝብልዎ እዩ፣ ትቕልጥፍ ከም ዘለኻን ከም ዘለኻን። እሱ ግን ኣብ ኣከባቢኻ ዋላ ሓንቲ ነገር የለን። ሕጂ ትቕልጥፍ ትድንጉ ኣለኻ፣ ጥራሕ እቲ ንፋስ ከምዚ ክብል ከሎ እዩ። ደሓር ኣብ ተወሰነ ቦታ ምስ በጻሕካ እቲ ፓራሹት ትስሕቦ ማለት እዩ። ሕጂ ካብ መጀመርያ ምስ ወረድካ ግን ሓንቲ ንኡሽተይ ፓራሹት ኣላ። እሳ ጠጠው ተብል ኣይኮነት፣ ጥራሕ ንዓኻ ከምዚ ባላንስ እያ ትሕልወልካ? እወ፣ ባላንስ ከምዚ ኢልካሲ ፖዚሽን እያ ትገብረካ ማለት እዩ። ሽኡ ኣብ ተወሰነ ምስ በጻሕካ ይስሕቦ ማለት እዩ። እቲ ዓቢ ፓራሹት መጽእ። ድሕሪኡ ብጣዕሚ እዩ እቲ ሲነሪ እቲ ትሪኦ ገለ ብጣዕሚ ደስ ትብለካ፣ ቀስ ኢልካ ኢኻ ትወርድ። ደሓር ንሳቶም ትምህርቲ ኣለዎም፣ ላንድ ትገብር። ኣብ መጀመርያ በይንኻ ኣይትዘልልን ኢኻ፣ ምስ ሰብ ኢኻ ትዘልል። በይነይ ክዘልል እየ እንድሕር ኢለ 12 ከምኡ ክገብር ኣለኒ። እቲ ምዝላል ዘይኮነ ነቲ ፓራሹት ደሓር ከመይ ጌርካ ማኒፕሌት ትገብሮ ወይ ከመይ ጌርካ ተኣልዮ፣ ከምዚ ሶፍት ላንዲንግ ክትወርድ ከለኻሲ ቀስ ኢልካ ንክትወርድ። ሕጂ መጀመርያ ሸሞንተ ዝኸውን ምስኦም ኢኻ ትዘልል። እተን ተረፋ ኣርባዕተ ንስኻ ትዘልል፣ ንሶም ከዓ ብጎንኻ ዘሎ። ሽኡ እንድሕር ጸገም ኣልዩ እኳ ክሕግዙኻ ማለት እዩ። ኣርባዕተ ምስ ገበርካ ሽኡ በይንኻ ሕጂ ንኸምኡ ከም ሆቢ ከም ኢሎም ዝገብርዎ ብዙሓት እዮም። እቲ ኣድረናሊን ክስታይ ኣለዎ ኖ። ሕጂ ከምኡ ዝገብሩ ሰባት ኣለዎ። እወ፣ ዝሞቱ ኸ ኣለዎ። እቲ ፓራሹት ሓደ ሓደ ግዜ ከይውላዕ ይኽእል እዩ። እቲ ኣብየካያ? ክኣቢ ይኽእል እዩ። ብዙሕ ክስታያት ኣለዎ። ክልቴኻ ክትዘልል ከለኻ ናቱ ኣለዎ፣ ናትካ ኸ ኣሎ። እንድሕር ክልቴኻ፣ እቲ ናይ ክልቴኻ ንኣብነት ሕልንኡ እንድሕር ስዒቱ እስኻ ክትገብሮ ትኽእል ኢኻ። ግን እቲ ፓራሹት ብነብሱ ኣብ ተወሰነ ክስታይ ምስ በጻሕካ እንድሕር ዘይሰሓብካዮ ባዕሉ እውን ክስታይ ይገብር እዩ። ሕጂ እቲ ንድሕንነት ተባሂሉ ዝግበረሉ ኣገባባት ሴፍ እዩ። ስሕት ኢልካ ግን ሰባት መይቶም ትሰምዕ ኢኻ። እምበር ብጣዕሚ እዩ ደስ ዝብለካ ክትሪኦ ከለኻ። ኣበይ ቦታ እዩ እዚ ሕጂ? ኣበይ ኢኻ ጌርካዮ? ኣብ እቲ ዝነብረሉ ከተማ ውፅእ ኢልካ ሮሸረን ዝበሃል ከተማ ኣሎ። ኣብኡ ከይደ ደቀይ ወሰድኮም ንገለ እንተኮይኑ ክርእዩኒ ይደሊ። ደሓር ተመሊሰ ነጊረዮም ኣጻብዐ እግረይ ከይትእክቡ ኢለ። ፈጣዕ ኢኻ ትብል። ደሓር ነጊረዮም እንታይ ነገርካ እና ደኣ ገለ ኢለ ካልኣይ ግዜ እንተኸይደ ዘኩ። ኣይደገምካያን ግን? ኣይደገምኩን። ኣብቲ ላንዲንግ እሞ ከመይ ጽቡቕ ዶ ዓሊብካ? እወ፣ ሕጂ ክስታይ ኣሎ። ምናልባት ብሕጂ ንትገብሩ ሰባት ይነግረካ ኣይትወዲ። እግርኻ ንላዕሊ ግበሮ እዩ ዝብለካ። እሱ እዩ መሬት ዝረግጽ። ኣነ ሕጂ ኣይሰማዕኩዎን። ኣየናሃርናን እምበር እግረይ ተኺለዮ ነይረ። ከምኡ እንድሕር ጌርካ ብዙሕ ሰብ እዩ ዝስበር፣ ሕቖ እግሪ ገለ። ሕጂ ክትወርድ ከለኻ እግርኻ ንላዕሊ ብለካ፣ እስኻ ተልዕሎ እግርኻ፣ እሱ ሽኡ እግሪ ረግጽ። ደሓር ክስታይ ገይሩ ኮፍ ትብል ማለት እዩ። ኦኬ፣ ጽቡቕ። Yes, Solomon. Great skydive, my friend. Take one moment. How was that skydive? Amazing. Yeah, you did awesome out there. What was your favorite part? The free fall. Yeah, a little bit. And how did Adam do? Adam is excellent. Awesome. Great. You gonna try it again someday, Solomon? I will. Awesome. Definitely. Thanks for jumping with us here at Skydive Spaceland. You were awesome. We'll see you again soon, okay? Woo! ኣብዚ ናይ ሰለስተ ዓይነት ስፖርት ተሓዋዊሱ ዝካየድ ምሕንባስ፣ ቅድም ብሽክለታ፣ ምጉያይ፣ ደሓን እቲ ስቴፕስ ገማጢለ ክኸውን ይኽእል እየ። ግን ሰለስቲኡ ትሪሊዮን ዝበሃል ወይ ናይ ሰለስተ ዓይነት ስፖርት እውን ተሳቲፍካ ኢኻ ወይ ትሳተፍ ኢኻ። መዓስ ነይሩ? ነዚ ኸ ብኽንደይ ግዜ ትውድኦ ነይርካ? እወ፣ ሕጂ እዚ ኸኣ ኣጋጣሚ ኮይኑ፣ እዚ ዓይነት እዚ ኣይረን ማን ዝበሃል እንድዩ። እቲ ኣብ ቴክሳስ፣ እዚ ናይ ኖርዝ ኣሜሪካ ቻምፒየንሺፕ እዩ። ኣብዚ መጻረዪ እዩ። ድሕሪኡ እቶም ቀንዲ ተወዳደርቲ ብዕድመ ድዩ ዋላ በቲ ንብልጫ ዝኸዱ ኣብ ሃዋይ እዮም እቲ ፋይናል ዝገብርዎ። ሕጂ እቲ ናህና ካብቲ ዝዓበየ ናይ ኣሜሪካ ኣይረን ማን እዩ ማለት እዩ። 2023 ኣብቲ መወዳእታ ይኸይድ እሞ 15 ሰዓት፣ 16 ሰዓት ጎዮም ክኣትዉ ከለዉ እቲ መንፈሶምሲ ብጣዕሚ እዩ ዘገርም። ደሓር ክገብሮ ኣለኒ ኢለ ወሲነ እሰርሕ ነይረ። ደሓር እውን ክጎዮ ከለኹ እሰርሕ ነይረ። ደሓር ከይደ ሓደ ሰብ ምሳና ዝሰርሕ ዝወደአ ነይሩ። ሓቲተዮ፣ ኦ ከምዚ ዓይነት መሰልጠኒ ኣሎ ንደውለሉ ኢልኒ። ደዊለሉ፣ ንወርሒ ንኸሰልጥነካ 250 ትኸፍለኒ፣ ግን ን2 ዓመት ኢኻ ትዳሎ ኢልኒ። ደሓር ኢለ ኣዋዲቐዮ። 20:24 ኣብቲ ፊኒሽ ላይን ወይ ኣብቲ ናይ መወዳእታ ክርኢ ኢለ ክኸይድ ከለኹ፣ ስይብ ዝበለ ህንዲ ሮጊድ ከማን፣ እቲ ነብሱ ኣትሌቲካቶ ኣይኮነን። ኣብዛ እግሩ እታ ናይ ኣይረንማን ምልክት እዛ M ትብል ተወቂጡ። ሕጂ እቶም ጎየይቲ ምስ ወዳእካዮ ከም ልምዲ ይውቀጡ እዮም ዝበዝሕ ኣብ ዳንጎም። እሱ ሕጂ እታ M ምስ ረኣኹ፣ ጎይኻ ዲኻ ኢለዮ። እወ ኢልኒ። ክጎይ ይደሊ ነይረ ግን ምሕምባስ ክእል እየ፣ ግን እቲ ናቱ ፍሉይ ክስታይ እዚ ፍሪስታይል ትብሎ እምበር እዚ ከምዚ ጌርካ ትበፅሖ ይብልካ። እንታይ ኢልኒ፣ ምሕምባስ ኣይክእልን እየ ነይረ ስጋዕ ወዲ 58 ዓመት ዝኸውን ኢልኒ። ደሓር ክነግረኒ ከሎ 58 ዓመት ሃርት ኣታክ ገይሩ ድሕሪ እቲ ስፖርት ጀሚርዎ። ንኡ ጀሚሩ ኣይረንማን ወዲኡ ማለት እዩ። ደሓር ወዲ 61 ምስ ኮንኩ እዚ ጎየ ኢሉኒ። ክልተ ግዜ ጎዩ ነይሩ ሽዑ። ሽዑ እዚ እንድሕር ገይርዎ ደኣ ገለ ኢለ ገሚተ ማለት እዩ። ካልእ ኮች ረኺበ። እሱ ብሕስር ዝበለ 10 ወርሒ፣ መጀመርያ 3 ወርሒ እቲ ስታይል ናይ ምሕምባስ ገንዘብ ከፊለ ሰለስተ ግዜ ብሰሙን 3 ወርሒ ወሲድለይ ማለት እዩ። 6 ወርሒ እቲ ኢንዱራንስ፣ ንድኻም ንምቅዋምኒ ቅልጣፈን ገይረ፣ ብሽግለታ ከዓ በብዓይነተን እየን። እታ ኤንትሪ ሕስር ዝበለት 3500 እምበር ናይቶም ከምኡ ዝጎዩ ማእከላይ ዋጋ ናይተን ብሽግለታ 10,000፣ እተን ዝለዓላ ስጋዕ 20,000 እየን ዘውፅኣ። ከምኡ ገይረ ምሕምባስ ከዓ፣ ምሕምባስ ጉያ ቀደም ገብሮ ስለ ዝነበርኩ ኣብ 10 ወርሒ ነቲ ውድድር ገጢመ ክውድኦ ክኢለ ማለት እዩ። መዓስ እዩ ነይሩ እዚ ሕጂ? እቲ ርሕቀታትካ ናይ ምሕምባስ ክንደይ ርሕቀት እዩ? ናይ ብሽክለታ ክንደይ ርሕቀት እዩ? ናይቲ ምጉያይካ ክንደይ ርሕቀት እዩ? እቲ ውድድር ግንቦት 2025 እዩ ነይሩ። ዓመት ኣይገበረን። ሽዑ ወዲ 66 ዓመት እዩ ማለት እዩ። እቲ ምሕምባስ ኣብ ቁሉዕ ባሕሪ 4 ኪሎ ሜትር ኢኻ ትገይድ። እሱ ሕጂ 1 ሰዓትን 54 ደቂቕን ወሲድለይ ማለት እዩ። ልክዕ ምሕምባስ ምስ ወዳእካ እቲ ናይ መሓምበሲ ትኽደኖ ክዳን ኣሎ፣ ቁሪ ምእንቲ ክስታይ ከይገብረካ ነዊሕ ስለ ዝጸንሕ ዝሑል እዩ እቲ ማይ። ክዳንካ ኣውጺእካ ጫማ ጌርካ ብሽግለታ ትውጣሕ ማለት እዩ። 180 ኪሎ ሜትር ትኸይድ። ከረን ደርሶ መልሲ ማለት ይመስለኒ። እወ፣ ደሓር እሱ 7 ሰዓትን 40 ደቂቕን ወሲድለይ። ጫማ ናይ ጉያ ጌርካ ልክዕ ካብታ ብሽግለታ ወሪድካ ጉያ ትጅምር። ሙሉእ ማራቶን ወይ 42 ኪሎ ሜትር ትገይድ። እሱ ከዓ 5 ሰዓትን 25 ደቂቕን ወሲድለይ ማለት እዩ። ሕጂ እዚ ብድምሩ 220 ኪሎ ሜትር ባፅዕ ደርሶ መልሲ ማለት እዩ። ኩሉ ተኣኪቡ 16 ሰዓትን 44 ደቂቕን ወሲድለይ ማለት እዩ። ዳርጋ ሙሉእ መዓልቲ እዩ ኮይኑ። እቲ ትገርም ግን ምኽንያቱ ይፈልጦን እየ። ምስ ወዳእኩ ዋላ ሓንቲ ድኻም ኣይስምዓንን እዩ ነይሩ። ጥራሕ እቲ 7 ሰዓት ኣብታ በላሕ ሴላ ናይ ብሽግለታ እሱ ስቓይ እዩ። በቃ ዳርጋ መቐመጫኻ ስቕለጥ እዩ። እሱ እንተ ዘይኮይኑ እቲ ካልእ ኣይ ቲንክ ጽቡቕ ገይረ ተዳልየ ስለ ነበርኩ ኣይ ብዙሕ በዳሂ ነበረን። ኣብኡ ሕጂ እንዳዕረፍካ ዲኻ ወዲእካ እቲ ናይ ብሽክለታ? እወ፣ ሕጂ እቲ ናይ ብሽክለታ እቲ ክልተ ኣሎ ተዕርፈሉ። ኣብ 12 ማይል እዚ ኤድ ስቴሽን ወይ ከዓ ማይ፣ ኤሌክትሮላይት ወይ ከዓ ከምዚ ORS፣ ከምኡ ከዓ ጀል ኣሎ ይህቡኻ እዮም፣ ወይ ከዓ ናትካ ሒዝካ ትመፅእ። እወ፣ ሕጂ እቶም ብሽክለታ ብዙሕ ክስታይ ዝገበርዎ ነቲ ማይ እንዳኸዱ እዮም መንጢሎም እንዳሰተዩ ኩሉ ነገሮም ሲ ዋላ ክኸይድ ከለኹ በቃ እንዳተውንጨ ሳንድዊች ይበልዕ ነይሩ። እወ፣ ሕጂ እታ ናቶም ብሽክለታ ፍልይ እየን እዚአን ትራይሳይክል ዝበሃላ እየን። ዋላ እቲ ናይ ኣቀማምጣኻ ኤሮዳይናሚክ እዩ። ሕጂ እሳቶም ኣየሸግሮምን እዩ፣ ጠጠው ኣይብሉን እዮም። ኣነ ደሸግረን ነበረ እቲ ዝሕመኒ ስለ ዝነበረ ኣብቲ ክስታይ ወሪደ 2-3 ደቂቕ ገብር ማይ ሰትየ ይኸይድ። ከምኡ ክትጎይ ከለኻ እውን ኣብ 3 ኪሎ ሜትር፣ 3 ኪሎ ሜትር ማይ ኤሌክትሮላይትስ የቕርቡልካ እዮም። ሕጂ ትጎዪ ኣብኡ ማይካ ክትሰትን ንእሽተይ ዎክ ትገብር ማለት እዩ። ስለዚ ሕጂስ ኣይሮን ማንስ ወዲእካያ ኢኻ? ወዲኤ እወ። ተወቂጥካ ዶ? ተወቂጥ ነርካ ሓደ ኩላትካ ኢኻ ትውቀጥ? እንተዘይተዛረብኩ ሓይሽ። እያ ኣላትኒ መብጽዓ ኣትየ ነይረ። ከመይ መስለካ? ኣብዚ ዘላ ክርእየካ እያ ድሕሪ ኣድላይ ኮይኑ። እቲ ሰብኣይ ምስ ረኣኽዎ እንታይ ኢለ፣ እንድሕሪ ወዲኤዮሲ፣ ኣይ ፕሮሚስ። እሳ እንድያ ኢንስፓየር ገይራትኒ፣ ንሳ እንደ ደይርኢ ነይረ ኣይምገበርኩዎን ነይረ ኢለ። እወ፣ ሕጂ ምስ ወዳእኩ፣ ዩ ኖው፣ ኣብዚ ናተይ ዕድመ ውቃጦ ገለሲ ክስታይ ኣይኮነን፣ ፋሽነብል ኣይኮነን። ደሓር ከይደ መብጽዓ እዩ። ምናልባት እውን ኣብዚ እንተ ዘይኮነ ኣብቲ ወጻኢ ናተይ ሪኦም እውን ኢንስፓየር ክኾኑ ይኽእሉ ኢለ ገይረዮ። ግን ንሳቶም ሕጂ ብሕብሪ እዮም ዝገብርዎ። ኣነ እታ ኣውትላይን ጥራሕ ቨሪ ኮንሰርቫቲቭ ዝኾነት እታ ኤም ምስታ ነጥቢ እዚኣ እታ ምልክት። ሕጂ ክትከይድ ከለኻ ቁምጣ እንድሕር ጌርካ ይፈልጡኻ እዮም ማለት እዩ። ወይ ዝዛርቡኻ ገለ በይ ጌርካ ገለ ብሉኻ ገለ ንኸምኢታት። ሕጂ ነዚኣ እንዳገበርካ እቲ ግብረ መልሲ ናይ ስድራ ወይ ክኣቱ እየ ከምዚ ክትገብሮ ክብሎ ምልካስ ደቅኻ ስድራኻ ብሓፈሻስ? ደቀይ ኩሉ ግዜ ክነጥፍ ስለ ዝርእዩኒ ናቶም ጥርጥር እውን ኣይነበሮምን። ጎብረ እዩ ድብል ክስታይ ነይሩ። ንሳቶም እውን ምሳይ ማራቶን ይጎዩ እዮም። እወ፣ ሕጂ ንኣቶም ብዙሕ ክስታይ ኣይገበሮም። ካልእ ከኣ ድብለካሲ ገሊኡ ኣሎ ጸሊልካ ዲኻ ድብለካ። እምበር እዚ ስፖርት እዚ ካብ ናይ ዓለም ህዝቢ ሕጂ 0.01% ናይ ዓለም ህዝቢ ጥራሕ ወዲእዎ ዘሎ። ንሕና ኣብቲኣ ዝገበርናያ ክንሳተፍ ከለና 2200 ሰባት ብሓንሳብ ኢኻ ኣብቲ ባሕሪ ትኣቱ። ሕጂ ዕልቕልቕ እዩ። ክትጠልቕ እውን ትኽእል ኢኻ። ሓደ መፂኡ ኢድካ ሕዘካ፣ ሓደ እግርኻ ሕዘካ። ቃልሲ እዩ። ቃልሲ እዩ። ደሓር ክትጎየ ከለኻ እንተ ዓንቂፎምኻ ትወድቕ ኢኻ። ኣብዚ ግን ወዲቕካ ትስእ ኢኻ። ኣብዚ ግን እንድሕር ኣቲኻ ኣይርእዩኻን እዮም። 2000 ገለን ኣሎ ኣለዉ እቲኦም ክስታይ ሓለውቲ ሓለውቲ ዝቆጻጸሩ ኣለዉ። ግን ከቢድ እዩ። ጃላቡ ገይሮም ግን ካብ 2000 ከመይ ኢሎም ክርእይዎ? ዝሕግዙኻ ከምዚ ኢድካ ተውፂእካ እዩ። ክትሰጥም እንድሕር ኮንካ ኢድካ ኣይተውፅእን ኢኻ ወይ ዝረኣየካ ሰብ። ሰብ ነናተያ ክስታይ ርሳሕ እቲ ማይ። ካብዚኣ ኣይትርእን ኢኻ። ብጣዕሚ ካልእ ግዜ ኣይትቐርቦን ኢኻ፣ ግን ኩሉ ሰብ ስለ ዝኣትዎ ግን ክስታይ ይገብሮ እዮም። ቅድሚ እቲ ክንደይ ናይ ባክቴርያ ብዝሓት ከም ዘለዎ እቲ ንጥዕና ሴፍ ምዃኑ የረጋግፁ እዮም። እምበር ብጣዕሚ ረሳሕ እዩ። ከምዚ ማይ ሓሬት እዩ። ኣብ ከምኡ ኢኻ ትሕምብስ። ሕጂ እዚ ኩሉ ትገብሮ ስፖርት ብፍላይ ካብቲ ቅድሚ 17 ዓመት ጀመርካዮ ናይ ማራቶን ብሓፈሻ ናይ ጉያ ሲ ደቅኻ ከምሳኻ ይሳተፉ ድዮም? ይጎዩ ድዮም? ወላ ከም ተዓዘብቲ ጥራይ እዮም የተባብዑኻ? ሕጂ ኣብዚ እቲ ከምዚ ጽልዋ እንድዩ ንሰባት ሲ ርኢና ኢና ንገብር ዝበዝሕ ግዜ። ሕጂ ሓደ እቲ ከማይ ዝዕድሚኦም ካብ 50 ንላዕሊ ካብ 40 ሓሊፉ እቲ ግዜ ድብሉ ከም ምሳሌ ኮንካ ንምቕራብ እዩ። እቲ ካልእ ካብኡ ዝዓቢ ግን ደቀይ ዓመት ዓመት ክጎይ ከለኹ ሕጂ እቲ ናይ ሂስተን ማራቶን ወይ ካልእ ማራቶን ክትጎይ ከለኻ 38,000 ጎይት ነርና ማለት እዩ። 7,000 ቮለንቲርስ ነይሮም ማይ ድህቡ ዝገብሩ 100,000 ካብኡ ንላዕሊ ከዓ እቲ ጽርግያ ብምሉኡ 42 ኪሎ ሜተር ሲ በቃ ብጣቕዒት ሙዚቃ ገለ እዩ። ሕጂ ደቀይ ኣብቲ ናይ መጨረሻ ክርእዩኒ ኢሎም መፁ ነይሮም ንኣሽቶኦም ኣትሒዞም 20 23 ክንጎይ ኢሎም ክልቲኦም ምሳይ ጎዮም ኖ 24 25 ብሓንሳብ ጎይና 26 ክልቴና ሰለስቴና ክንጎይ መደብ ጌርና ኩዕሶ ፃወት እዮም። ኣጋጣሚ ኮይኑ ክልቲኦም ብርኮም ተሃሪሞም ከፊሎም ተሪፉ ማለት እዩ። ገንዘቦም ከማን ኣይመለስሎምን። ሕጂ ምሳይ እቲ ንሕና ንደቅና ደቅና ነቲ ንሪኦ እዮም ዝገብሩ። ኣቦ እንድሕር ሽጋራ ዝሰቲ ኮይኑ ምስ ዓበዩ ኣቦታት ዝገብርዎ እዚ እዩ። መስተ እንድሕር ዝሰቲ ኮንካ እሱ ኢኻ ትርኣያ ትህቦም ዘለኻ ማለት እዩ። እቲ ዝዓበየ ህያብ ክትህቦም ትኽእል ድሕሪ ትምህርቲ ግን ካብ ንእሽቶም ኣትሒዝካ እንድሕሪ ብስፖርት ምውስዋስ ኣካላት ሃኒፅካዮም ካብ ብዙሕ ሕማቕ ነገራት እዮም ዝድሕኑ። ሕጂ እሱ እቲ ምስ ደቀይ ዝገብሮ ነቲ ካልእ ተዓዛቢ እውን ንሳቶም ስለ ዝረኣየን እዮም ጎዮም ስለ ዝነገርክዎም ኣይኮነን። ካልእ ሰብ እውን ወፂእና ምስኦም እንድሕር ጎይና እቲ ንህቦም ዘለና ረብሓሲ ብጣዕሚ ዓብዩ። ሕጂ እሱ እቲ ሓደ ካብቲ ከመሓላልፎ ዝደሊ መልእኽቲ ደቂ እንድሕር ኣልዮምና ሒዝናዮም ደገ ዘብዘብ ንበል። እቲ ዝዓበየ ህያብ ማለት እዩ።